سلام سلام، زخبركم تخاتلتي نعماتهم دخنكم كلكم ببي زلخما سبوت زنيحكم كتكونو ناي وترو تمنيتايو ناي لما عنتي حزيه قريبه للخو كاب نقهو خساب بشت مع التعيد كمي كم دحلفنا يوم بس خم ككافلكم حزيه مت يلخو كم اول نتم حدش تتاتو للخم ويلكم ويلكم ندابلكو حد حد انه لا هنا تقم يدبلكو مدبات بب حد كنريينا اسي مجمريات قبركو مالتي እንጀራ ናይ ገዛ ዘደለኹ እዚ እንጀራ ኣደላልዋውን ኣብቲ ዝሓለፈ ቪድዮታት ሰሪሐ የለኹ ብፍላይ ኣብ ዓዲ ሃሩር ንቕመጥ ሰባት ከመይ ጌርና እንጀራ ከም ነዳሉ ኣብቲ ፕሌሊስት ኣቴና ክንሪኦ ንኽእል ኢና። እዚ እንጀራ ስንክትሉ ኣለኹ እንጀራ ናይ ስርናይ ሜት ካሜት ማለት እዩ ወላሓንቲ ሕዋስ ናይ ፊኖ የብሉ እንጀራ ክልተ ኣማራፂ ኣለና። ባዕልና ብገዛ ከነዳልዎ ንኽእል ኢና ወይ ድማ ካብ ደገ እውን ክንገዝኦ ንኽእል ኢና። ግና ንጥዕናና እንድሕደልና በቲ ዘድለየና ኣቐንኪርና ባዕልና ወላ ውሕድ በለ ተኾነ ናይ ገዛ ተኾነ ተመራፂ ይኸውን። ካብኡ ቀፂልና እዛ ዓይድ እዚኣ ብፍላይ ፍልይ ደብላ ነገር ማለት እዩ በጊዕ ሓሪድካ ምስ ሕዋትካ ተኻፊልካ ተመቓቂልካ እትሕልፎ እዩ። እንድሕር ደኣኒ ክእለ ደይብልና ኮይኑ ግድነት ኣይኮነን ማለት እዩ ዝኾነ ዓይነት ከና ክንሕልፉ ንኽእል ኢና። ሕጂ ናይ ሎም ዓንቲ ዳለያ ደለኹ እዚኣ ፍርቂ ኺሎ ትኸውን ስጋ ከመይ ጌርና ክልተ ዓይነት ምግቢ ነዳልዩ ካብ ሓንቲ ዓይነት ንሰርሓ ማለት እዩ። ብከምዚ ኣገባብ ጌርና ልክዕ ከምዚ ናይ ቁልዋ ስጋ ጌርና ኣብ ሓደ ድስቲ ከነዳልዩ ኢና። ድሓደ ግና ኣብ ክልተ ክንመቕሉ ኢና። ከምኡ እውን በዚ ሓደ ጎኑ ትሪእዎ ደለኹም መለዛኒ ኣብ ሓዊ ብኩሉ ወገኑ ይጠብሱ ኣለኹ ጎኒ ጎኒ ምስቲ ቆልዋ ስጋ ንሰርሖ ደለና ማለት እዩ። እዚ እንታይ እዩ ዝኾነ ዓይነት ምግቢ እንድሕር ክነባዝሖ ደሊና ወይ ከነብዝሖ ደሊና ከመዴታት መጠን ማለት እዩ ካብ ሓደ ዓይነት ምግቢ ሰሪሕና ነቶም ቆልዑት ብፍላይ ቆልዑት እንድሕር ኣለና ኮይኑ ማለት እዩ ነታ ደላትና ምግቢ ፍልይ ኣቢልና እንድሕር ቀሪብና ኣሎም ካልእ ኮይኑ እዩ ዝስምዖም። እንድሕር ደኣኒ ካልእ ተወሳኺ ደሊና ከም መባዝሕቲ ድማኒ ሩዝ ንሰርሕ ማለት እዩ። እዚ እቲ ሓደ ግዜ ደርኣኹኹም ከመይ ጌርና ኣብ ፍሬዘር ነቐምጦ ኣሕምልቲ እዩ። እዚ ሓደ ካብቲ ኣብ ፍሬዘር ኣቐሚጥ እዩ ዝነበርኩ እዩ። ካብ ፍሬዘር ኣውፂና ብቐጥታ ናብቲ ሓዊ ደለዎ ኢና ንእትዎ። ምክንያቱ ኣብ ደገ እንድሕር ኣፅኒሕናዮ ናብ ማይ ክቕየረና ይኽእል እዩ። እንድሕር ደኣኒ ብቐጥታ ናብቲ ንቆልዎ ደለና ውዑይ ነገር እትናይ ግና ከምዚ ፍሬሽ ዓይነት እዩ ድቕየር። እዚኣሩ ዝሰርሓ ደለኹ ብሕምልቲ ማለት እያ ብሕምልቲ እንድሕር ደለና ደይደለና ብዝተፈላለየ ዓይነት ጌርና ብስጋ ብደርሆ ወይ ድማ ኣብኡ ከሎ ክንሰርሖ ሓደ ሓደ ኣቆልዑት ብላዕሊ ዝወፅእ ነገር ብፍላይ ከምዚ ኣሕምልቲ ድረአ ነገር ወይ ከምዚ ሽጉርቲ ድሕር ደይበልዑ ኮይኖም ጥሒና ወይ ድማ ኣብኡ ከሎ ክንሰርሖ ንኽእል ኢና። ዝተፈላለየ ዓይነት ኣሰራርሓ ናይ ሩዚ ደሎ ንመብሰሊ እዩ ድኸውን ማይ እቲና ማለት እዩ ኣብ ህድእ ድበለ ሓወይ ክበስለልና ክንጎድፎ ኢና። ካብኡ ቀፂልና ነታ መጀመርያ ዘዳለናያ ስጋ ድቓለናያ ማለት እዩ ናብኡ ክንምለስ ኢና። ከም ትሪእዋ ደለኹም ኣብ ሓንቲ ድስቲ ሓደ ዓይነት ምግቢ ሰሪሕና ኣለና። ነዚኣ ሕጂ ከመይ ጌርና ኣብ ክልተ ዓይነት ንሰርሓ ድማኒ እታ መጀመርያ ዝሰራሕናያ መለዛኒ እሳ ኢና ክንጥቀም። ኣብ ሓደ ንእስ ዝበለ ሸሓነ ድማኒ ነኪና ኣብ ሓደ ወገን ከነፅንሑ ኢና። እቲ ኣፍሪቃ ብመለዛኒ እቲ ኣፍሪቃ ድማ ብባምያ ሰሪሕና ባምያ ከምቲ ኩሉ ግዜ ንገብሮ ብክልቲኡ ጫፉ ቆሪፅና ፅቡቅ ጌርና ኣፅሪና። ምክንያቱ ሓደ ሓደ ግዜ ባምያ ኣብ ውሽጡ ዝኾነ ዓይነት ዝሓሰኻ ዓይነት ክገብር ስለ ዝኽእል ፅቡቅ ጌርና ቸክ ክንገብሮ ኣለና። ናፍታ መጀመርያ ድጠበስናያ መለዛኒ ክንምለስ ኢና። መለዛኒ ከም ትሪእዎ ዘለኹም ኣብ ሓዊ እቲ ሓደ ቀልጢፉ ድበስል ካብ ኣሕምልቲ ማለት እዩ ልክዕ ከምዝዕፉን እንዳገማ ጠልና ኢና ነብስሎ እቲ ውሽጡ ቀልጢፍ እዩ ድበስል። እዚ ካብቲ ብዘይቲ ጌርና ንቆልዎ ሓደ ሓደ ምግብታት ካልእ ዓይነት ኣሰራርሓ ማለት እዩ እዚ ትዝሓሸ እዩ። መለዛን ንጥዕናና ብጣዕሚ ፅቡቅ እዩ። ብፍላይ ንኮሌስትሮል ንምግቢ ክንጎድል ንኽእል ሰባት ድማኒ ከጉድለልና ይኽእል እዩ ብዝተፈላለየ ዓይነት ኣጠቃቅማ። ከምዚ ጌርና ድማኒ ብማንካ ጌርና ፅቡቅ ጌርና ክንጥሕኑ ኢና። ሓደ ማንካ ናይ ጣውላ ፃዕዳ ሽጉርቲ ንእትወሉ ሰለስተ ማንካ ናይ ጣውላ ርጉኦ እቲና ሓደ ማንካ ኣፀቢቑ ዝመልአ ጣሒኒ ክንእትወሉ ኢና። ጣሒኒ ከምቲ ኩሉ ግዜ ዝብለኩም ማለት እዩ ጥሕኒ ያሎ ኣባኒ ለኺኻ ዝብላዕ ብሽኮር ተሰርሐ። እዚ ከዓኒ ከምዚ ሶስ ዓይነት ወይ ፈሳሲ ዓይነት ጣሒኒ ይበሃል።
ናይ ሓንቲ ፍርቂ ሊሙን ፅማቕን እትበሉ ፀሓይኒ ኣብ ዝተፈላለየ ድኳናት ናይ ሂንዲ ወይ ናይ ዓረብ ክንረኽቦ ንኽእል ኢና። ብፍላይ ኣብ ኤውሮፓ ደለኹም ንመጣዕሚ ድኸውን ቁሩብ ጨውእቲ ኢና። እዚኣ ከምዚ ኢለ ከላ ከም ሰላጣ ዓይነት ጌርና ክንቀርባ ንኽእል ኢና። ብጣዕሚ ጥዕምቲ እያ። ምስ ሩዝ ምስ ባሊ ጌርና እውን ክንበልዓ ንኽእል ኢና። እታ መጀመርያ ደብሰልናያ ሩዝ ንሓደ ፍርቂ ሰዓት ድኸውን ኣብ ህድእ ድበል ሓዊ ከዲና ልፅናሕናያ ብሴላትልናላ ከምኡ ውን ባምያ ምብሳሉ ርኢና ክነብሩ ደኢና። ባምያ ብስጋ ወይ ድማ ብዘይ ስጋ እውን ክንሰርሓ ንኽእል ኢና። እዚ ኣብቲ ዝሓለፈ ቪድዮታት ጨርአኹኩም ከመይ ጌርና ንንውሕ ድበለ መዓልትታት ኣሕምልቲ ነቐምጥ እዩ። ብሶፍቲ ገይረ ጠቕሊለ ዘፅናሕክዎ ማለት እዩ። እዚ ድሕሪ 4-3 መዓልቲ ክጥቀመሉ ከለኹ ልክዕ ከምዚ ፍሬሽ መፂ ደሎ ወልሓንቲ ናይ ምብልሻው ምልክት ኣይረአኹሉ። እዚ ሶፍቲ እዚ ከይባላሸወና ወይ ድማ ንካብጠ ፀኒሕና ንጥቀመሉ ብዙሕ መንዲልካ ብሶፍት ካብ ንውድእ ማለት እዩ። ተመሊስና ቀስ ጌርና ከፊትና ክንጥቕልለሉ ንኽእል ኢና። ተመሊስና እውን በቲ ማይ ጌርና ክንርሽርሸሉ ንኽእል ኢና። ምክንያቱ እዚ ድኽም ድበለ ኣሕምልቲ ብዙሕ ሙቐትን ብዙሕ ዛሕልና የድልዮን እዩ። እቲ ሓደ ድድልዮ ነገራት ፅሩይ ማይ ጌርካ ልክዕ ከምዚ እኒ ኣታክልቲ ጌርካ ማለት እዩ። ነስትዩ ተገዲስና ወላ ኢ ንጠቀመሉ ጠፀኒሕና እንዳኸፈትና ቸክ ክንገብሩ ኣለና። እዚ ንምንታይ እዩ? ብፍላይ ኣብ ጥቓና ድኳን ወይ ሱፐርማርኬት ድሕደ ይብልና ኮይኑ ካብ ጠፀኒሕና ንኣሕምልቲ ኢልና ንመላለስ ከመይ ጌርና ኣብ ፍሬዘር እቲና ወይ ብከምዚ ዓይነት ኣገባብ ጌርና ነፅንሖ እዩ። ከም ትሪእዎ ዘለኹም ድማ ኩሉ ብጣዕሚ ፍሬሽ እዩ ዘሎ። እቲ ምግብና ስለ ድበሰለልና ሓደ ፍርቂ ሰዓት ዝኸውን ንምሳሕ ክንቀራርብ ከለና ሰላጣ ነዳሉ። ሰላጣ ብዝተፈላለየ ዓይነት ኣገባብ ጌርና ከነዳሉ ንኽእል ኢና። ሰላጣ ናይ በርሰሜሎ ታቡላ ማለት እዩ። ወይ ድማ ሰላጣ ከምዚ ናይ ዓድና ጌርና ከዓኒ ክነቀምሞ ወይ ክንሰርሖ ንኽእል ኢና። ድበዝሕ ግዜ ብፍላይ ከምዚ ዒድ ኹን ኣውደ ኣመት ክኹን ከሎ ማለት እዩ ሰብ ኣብ ደገ ከይድካ ምብላዕ ድፈቱ ሰብ ኣሎ ማለት እዩ። እቲ ድበለፀ ግና ናይ ገዛ ምግቢ ብጣዕሚ እቲ ደፅግብን ከምኡ ውን በረካ ዘለዎ ይኮነልካ ማለት እዩ። ኩሉ ግዜ ናይ ደገ እንድሕር ድበልዕ ኮይና ዋላ ንደቅና ንነብስና ነቲ ንውፃኢ እምበረ ወልሓንቲ ናይ ምፅጋብ ምልክታ የተርእን ኢኻ ማለት እዩ። ናይ ገዛ ግና በቲ ደለካ ሰሪሕካ ማለት እዩ ክተርፈካ ውን ይኽእል እዩ። እቲ ድበለፀ ኣብ ገዛ ክንሕልፎ ብፍላይ ንደቅና ማለት እዩ ካብ ኣብ ደገ ነልምዶ ብፍላይ ኣብቲ መዓልቲ እቲ ማለት እዩ ብዝከኣለና መጠን ኣብ ገዛ ኮፍ ኢልና በቲ ናይ ባህላዊ ነገራት ከምዚ ጌርና ክንሰርሕ ከለና እውን ነቲ ባህልና እውን ኣብኡ ከለና ክነርእዮም ንኽእል ኢና። ከመይ ጌርካ ኣብ ዒድ ይኹን ኣብ ዝተፈላለየ ዓይነት ወይናዊ ድኣመት ትዳሎ ማለት እዩ። ብከምዚ ኣገባብ ጌርና ከዓኒ ካብ ደገሐ ሒዝናዮም ንኸይድ። ምክንያቱ ቆልዓ ከከም ዘልመድካየ እንደ ድሕር ድኣኒሐ ሒዝናዮም ንኸይድ ኮይና ንደገ ከምኡ እዮም ዝለምዱ ማለት እዩ። ሓደ ሓደ ግዜ እውን ኣድላይ እንድዩ ግና እቲ ሓንቲ መዓልቲ ብፍላይ ብዝከኣለና መጠን ኣብ ገዛ ምስ ቤተሰብና ምስ ደቅና ከመይ ጌርና ንሕልፎ እዩ። ኣብቲ ካልኣይ ሳልሳይ መዓልቲ ግና ንዓኣቶም ግዜ ፈሊና እውን ከነውፅኦም ንኽእል ኢና። ኩለን እቲ ንሰላጣ ዝኾና ኣሕምልቲ እቲና ኣለና ኣለና ከነቃምሞ ከለና ለሚን ወይ ኣቸቶ ክንጥቀም ንኽእል ኢና። ነቲ ናይ ሰላጣ መቃመመ እውን ኣዳሊናዮ ክንፀንሕ ንኽእል ኢና። ኦሊቭ ኦይል ንገብረሉ ብላዕሊ ከምኡ ውን ጨው። ሰላጣ እንድሕር ድኣኒ ንሓደ ሰዓት ወይ ካብ ሰዓት ላዕሊ ከነቐምጡ ንሕደሊና ከነቃምሞ የብልናን። ብፍላይ ጨው ትእቲና ኣሉ ብጣዕሚ እዩ ዘድኩሞ ወይ ከምዚ ሙድ በለ ይኸውን ማለት እዩ። ከምኡ ውን ፅማቅ ናይ ገዛ ክነዳሉ ኢና ብናዕናዕን ብለሚን ቀጠልያ ጌርና ማለት እዩ። እቲ ለሚን ቀጠልያ ምስ ቅራፉ ኢና ንእትዎ። ሽኮር ከም ዕቅና እቲና ድማኒ ፅቡቅ ጌርና ክንፀምቆ ኢና። ብመዝበፊ ጌርና ዘፊፍና ድማኒ እዛ ፅማቅ እዚኣ ብጣዕሚ ጥዕምቲ እያ። ብፍላይ ኣብ ግዜ ሃሩር ክኸውን ከሎ ክሳብ ዝሕለልና ድማኒ ኣብ ተላጃ ክነፅንሖ ኢና። ካብኡ ቀፂልና እታ መጀመርያ ድለስናያ እንጀራና ሓፊላትልናኣላ።
አቃጤና ድማኒ ክንሰንኩተኢና እንጀራ ብፍላይ ኣብ ስደት ከም ንዓድና ይኮነን ኣብ ዓድና ንሓደ ሰለስተ መዓልቲ ድኸውን ደስካ የፀኒሕ ኢኻ ብፍላይ ኣብ ዓዲ ሃሩር ዘለና ንሓደ ሰለስተ መዓልቲ ድፀንሕ እንጀራ የለን እንተው ሓደ ካብ ሰለስተ ክሳብ ኣርባዕተ ሰዓት ፀንሓልካ ማለት እዩ ቀልጢፉ ሓፍ ስለ ድብል ኣብ ግዜ ቆርሑ ተኾይኑ ግና ካብ ሓሙሽተ ሰዓት ክሳብ ሽዱሽተ ሰዓት ከነፅንሑ ንኽእል ኢና ብከምዚ ኣገባብ ጌርና ከኣኒ ክሳብ ትደልየና ዓቐን ክንስንክት ኢና ከምቲ ድበልኩኹም ኣብ ገዛ ትገብሮ ነገር ዋላ እንጀራ ማለት እዩ በረካ ኢ ድገብረልካ ነተን ኩለን ዝሰራሕናየን መግቢ ድማኒ ምብሳሉ ኣረጋግፅና ከነውርዶ ኢና ኣብ መቐረቢ ሽሓነ ጌርና ድማኒ እታ መጀመርያ ደቃ መምናያ መለንዛኒ ከምዚኣ ትሪእዋ ዘለኹም ብታሕቲ ጌርና ከምዚኣ ኢላ ከላ እውን ከም ሰላጣ ጌርና ወይን ምስባን ለኸና ክንበልዖ ንኽእል ኢና ግና ንሎም መዓልቲ ሓደ ዓይነት ስራሕ ከምዚና ድረኣኹማታ ቆልዋ ስጋ ኣብ ክልተ ከመይ ጌርና ነዳልዎ እዩ እቲ ሓንቲ እውን ብማምያ ትሰራሕናየ ነዛ ስጋ ድማኒ ከም ትሪእዎ ዘለኹም ሓደ ዓይነት ኣሰራርሓ ኣብ ክልተ ዓይነት ኣቀራርባ ጌርና ክንቅርቦ ንኽእል ኢና ስጋ ብዝተፈላለየ ዓይነት መገዲ ክንሰርሖ ንኽእል ኢና ከም ስጓ ጥሑም ጌርና እውን ብከቢብ እንዳ ሰራዕና እውን ክንሰርዖ ንኽእል ኢና ኣብ መቐረቢ ጣውላ ብከምዚ ኣገባብ ቀሪብና እቲ መዓልቲ ብከምዚ ንሕልፎ ማለት እዩ እዚ ኩሉ ኣብ ገዛ ዝስራሕ ነገራት ከምቲ ድበልኩም ብጣዕሚ ደስ እዩ ድብለካ ማለት እዩ እንጀራ ይኹን ዋላ ነቲ ስራሕ ናይ ቁልዋ እውን ብምሸት እውን ኣዳሊናዮ ክንፀንሕ ንኽእል ኢና ወላ ሓንቲ ግዜ ኣይወስድን እዩ ብከምዚ ኣገባብ ጌርና ድማኒ ምስ ስድራና ምስ ደቅና ብከምዚ ኣገባብ ጌርና ንሕልፎ ብጣዕሚ ደስ እዩ ድብለካ እዚ ኩሉ ንሰርሖ ዘለና ከምቲ ድበልኩኹም ካብ ደገ እውን ክንገዝኦ ንኽእል ኢና ካብቲ ዓሲር ጀሚርካ ማለት እዩ ግና ከም ዝከኣለካ መጠን ጌርካ እንድሕር ድኣነ ብዙሕ ገንዘብ ከውፅእ ኢልካ ክተውፅእ ትኽእል ኢኻ ብዝከኣለኒ መጠን ኣብ ገዛ ክሰርሐ እየ ትልካ ድማኒ ክትሰርሕ ትኽእል ኢኻ ማለት እዩ እዚ ናትና ምርጫ እዩ ዝውስኖ ማለት እዩ ከምኡ እውን ኣብ ገዛ ዝዳሎ ንእሽተይ ቁርሲ እውን ብጣዕሚ ቅልጥፍቲ ዝኾነት ሰሪሐ ኣለኹ እሳ ድማኒ ከምዚ ትግባዶ ኣለኹም ዓቐን እዚኣ እውን ቅድሚ ሕጂ ሰሪሐ እያ ኣለኹ ብዙሕ ዓመታት ስለ ዝገበረት ግና ክስእንዋ ስለ ትኽእሉ መጀመርያ ፍርቂ ኩባያ ሽኮር ጌርና ሰለስተ እንቃቑሖ ወይ ክሳብ ክልተ እንቃቑሖ ዓበይቲ ክንጥቀም ንኽእል ኢና ሓደ ኩባያ ብሮ ወይ ድማ ንፍርቂ ኩባያ ብሮ ምስ ፍርቂ ኩባያ ዘይቲ እውን ክንሕውሶ ንኽእል ኢና እዚ ልክዕ ከምዚ ብሽኮቲ ንሰርሓሉ ዓይነት ኮይኑ ፀባይ ኣትወን እዩ ብዘይ ፀባይ ኢና ንሰርሖ ክልተ ኩባያን ፈራቓ ንሓርጭ ንእትወሉ ክልተ ማንካ ናይ ሻሂ ኣፀቢቑ ዘይመልአ ቤኪን ባውንደር ንእትወሉ እዚኣ ቅርሲ ቡን ብጣዕሚ ቅልጥፍቲ እያ ዝኾነ ዓይነት መሳርሒ መሽን እውን ኣየድልየናኒ ካብ መጀመርያ ክሳብ መወዳእታ ከም ትረኣኹማ ብኢደ የወቂዐዮ ነቲ እንቃቑሖን ሽኮርን ብኢድና ጌርና ድማኒ ነቲ ፊኖ ምስእተናሉ ኣፀቢቑ ክልምልም የብሉን ኣፀቢቑ ድማኒ ክተርር የብሉን ባዴላ ንእስ ዝበለት እያ ክትድልየና ምክንያቱ ትእቲናሉ ዘለና ዓቐን ናይ ሓርጅ ብጣዕሚ ውሑድ ስለ ዝኾነ ነታ ባዴላ ቀዲምና ዘይቲ ወይን ጠስሚ ወይን ብሮ ለኺና የ ንፀንሕ ከምዚ ጌርና ድማኒ ማዕረ ማዕራ ነታ ባዴላ ፅቡቅ ጌርና ክንሰጦ ኢና ብላዕሊ ድልከ ማልማላታ ወይን መዓር ክንለኽዩ ንኽእል ኢና ማልማላታ ናይ ዝተፈላለየ ዓይነት ክንጥቀም ንኽእል ኢና ናይ ኣራንሺ ናይ ስትሮበሪ ናይ ለሚን ደለናየ ማለት እዩ ማልማላታ ንድሕር ደብልና መዓር ክንጥቀም ንኽእል ኢና ካብታ መጀመርያ ድለስናያ ካብታ ናይ እዚኣ ብሽኮቲ ማለት እዩ ቁሩብ ኣትሪፍና ቁሩብ ሓርጭን ከምኡ እውን ድኹም ሽኮር ወሲኽና ብላዕሊ መነስነሲ ክንጥቀመሉ ኢና ንመጣዕሚ ድኸውን ሓደ ማንካ ንእሽተይ ድኾውን ጠስሚ ንእትወሉ መታን ኣፀቢኡ ክረፋተተልና
ኣብቲ ልዕሊ ማልማላታት ገበርናዮ ድማ ብኩሉ ወገኑ ክንከድኑ ኢና። እዚኣ ፍልይ ዝበለ መልክዕ ይድህቦ። ንድሕር ዳኣኒ ደይብልና ኮይኑ ስምስም እውን ብላዕሊ ክንለኽያ ንኽእል ኢና። ግና እዚኣ እታ ዝቐለለት ማለት እዩ። ኣብ ዝረሰነ ፍርኖ ንሓደ ርብዕ ሰዓት ትኸውን ምስ ቅሕትልና ክነውፀእ ኢና። ከም ትሪእዎ ዘለኹም መፀላ ብከምዚ ኣገባብ ቆራሪፅና ከዓኒ ከነዳልዎ ኢና። ካብኡ ቀፂልና ኣብ ገዛ ዘዳልኽዎ እዚ ብፍላይ ንቆልዑት ማለት እዩ። ኣብ መዓልቲ ዒድ ኣብ መስጊድ ንኸደሉ ኩሉ ግዜ ቅድሚ ሕጂ እውን ኢለኩም ነረ ደቀይ ኩሉ ግዜ ከምስታት ደዳልውለን ማለት እዩ። ሒዘን እየን ድመፃ ነረን። እዚኣ ብቕልል ድበለ ደዳለኽዋ ድማ ንቆልዑት ንምሕጓስ ዝገበርክዎ እዩ። ክልተ ዓይነት ጥቕሚ ኣለዎ። እዚ ኣብቲ ዳሕራይ ከርእኩም እየ። ከም ትሪእዎ ዘለኹም ከምዚአን ዓይነት ዕንጨይቲ ማለት እዩ ንቆልዑት ንዝተፈላለየ ዓይነት ፕሮጀክት ንክሰርሕሉ ከምኡ እውን ንዓበይቲ ማለት እዩ ዝጠቅም ኮይኑ ኣብቲ ናይ ኣቑሑት ዝሽየጠሉ ወይ መፅሓፍቲ ዝሽየጠሉ ቦታታት ክንረኽቦ ንኽእል ኢና። ዝኾነ ዓይነት ፊዮሪ ኣብ ገዛ ደለና ጌርና ማለት እዩ። እታ መጀመርያ ደረኹም ካብኡ ደውፅኽዎ እዩ። ብሆት ጉልጋን ጌርና ድማ ሓሓንቲ ሓለዋት ከነላ ግበላ ኢና። ከምኡ እውን ብቢሮ ጌርና ዒድ ሙባረክ ዝተፈላለየ ዓይነት ክንፅሕፈሉ ንኽእል ኢና ብዓረብ ወይን ብእንግሊሽ ጌርና ማለት እዩ። ኣብዚ ሓለፈ ዕድ እውን ኣብ ቦክስ መሊእና ኣዳለዮ ነረ ማለት እዩ። እዚኣ ከዓ ብዝቐለለ መገዲ ከምኡ እውን ብዙሕ ኢሉ ንብዙሓት ቆልዑት ክህበልና ይኽእል እዩ። ከምዚ ጌርና ከዓኒ ኣብ ሓፂር ግዜ ዝዳለው ብዙሕ ግዜ እውን ኣይወስድን እዩ። እዚ ኣብ ዝተፈላለየ ዓይነት ፓርቲ እውን ክንጥቀመሉ ንኽእል ኢና። ንኩለን ከምዚኣ ትሪእዎን ዘለኹም ብፈትሊ ኣሲርና ካብቲ ፊዮሪ ጌርና ፅሒፍናሉ ኣለና። ብፍላይ ቆልዑት ብጣዕሚ እዮም ድሕጎሱ። ዋላ ንእሽተይ ነገር ይኹን ብፍላይ ኣብቲ መስጊድ ክትወስቶም ከለኻ ነዚኦም ዝፅበዩ ማለት እዩ። ሓለዋት ካብ ርብዒ ኪሎ ክሳብ ፍርቂ ኪሎ የድልየና እዩ ብሚዛን ድሕር ንገዝኦ ኮይና። እዚ ከምቲ ኣብ መጀመርያ ድበልኩኩም ማለት እዩ ስለምንታይ ኢና ከምስታት ዓይነት ንዳሉ። እንድሕር ደኣኒ ብፍላይ ቆልዑት ኣብ ሓደ ነገር ኣብ ድወሃበሉ ነገራት ድሕር ንወስቶም ኮይና ኩሉ ግዜ ከይድካ ካብ ሰብ ዝህበካ ማለት እዩ እሳንኡቶም እውን ሓደ ነገር ኣዳልዮም ንሰብ ክህቡኩም ድኽእሉ ካብ ንእሽተይ ክሳብ ዝዓበየት ማለት እዩ። ንሕና እውን ከነዳልወሎም ኣለና። እንድሕር ደኣኒ ኣብ ዝኾነ ዓይነት ቦታ ንክወሃብ ኢልና ንድሕር ንወስቶም ኮይና እሳቶም እውን ክህቡ ከም ዘለዎም ከነረድኦም ኣለና ማለት እዩ። እዚ ሓደ ነገር እንታይ ይጠቅሞም? ዝኾነ ነገር ንምሃብ ብፍላይ ኣብ ዝዓብሉ ግዜ እውን ብቐሊሉ ንሰብ ክህቡን ክሕግዙን ይኽእሉ ማለት እዩ። ካልኣይ ነገር ድማ እቲ ዓባይ ጥቕሚ ዘላታ ድማ እቲ ቆልዓ ነቲ ሓደ ቆልዓ ከይዱ ክህቦ ከሎ ዓብዪ ኮንፊደንስ ይድሕድረሉ ማለት እዩ። ኣብ ሰብ ቀሪብካ ዝኾነ ዓይነት ሕቶ ክትሓትትን እዚ ምስ ዓበዩ ማለት እዩ ከይተሰከፉ ክሓቱን እቲ ናይቲ ሰብ ዓይኒ ይለምድዎ ማለት እዩ። ሓደ ሓደ ቆልዑት ኣለው ከምዚ ቅርብ ኢሎም ዝኾነ ነገር ድሌቶም ክሓቱ ደይክእሉ ነገራት ድሕር ቆልዑት ኣለው ኮይኖም ብከምዚ ኣገባብ ጌርና ማለት እዩ ብምሃብ ዝኣክል ከመይ ገይሮም ናብቲ ሰብ ቀሪቦም ዝኾነ ዓይነት ልምድ ናይ ምቕራብ ንሰብ ይሕድሩ ማለት እዩ። እንድሕር ዳ በዓልና ከድና ንቕበለሎም ተቐቢልና ንድሕር ንህቦም ከድና ግና ፅባሕ ንግቦም ምስ ሰብ ቀልጢፎም ቅርብ ክብሉልና ኣይክእሉን ማለት እዮም። ከም ትሪእዎ ዘለኹም ድማ ደቀይ ማለት እዩ ምስሓብኩውን ካብ ርሑቅ ዳርጋ ካብ 20 ሰባት ንላዕሊ ቆልዑት ከምዚ ገይረን ሂበን ማለት እዩ። እቲ ሓደ ነገር ከዓ ድሕጉሰካ ነገር እቲ መሃብ ይላመዳ ከምኡ እውን እቲ ድፍር ኢልካ ምስ ሰብ ምቕራብ ወይ ድማ ምስ ቆልዑት ምፍላጥ እውን ክጠቕመን ይኽእል እዩ። እቶም ቆልዑት እውን ኣይሓምቁን ንሳቶም እውን ከምኡታት ገይሮም ምስሓብዎን ምውሃብ እዩ ነይሩ ማለት እዩ ብሓፂሩ ከምዚ ገይረን ክባ ከለዋ እሳቶም እውን እቶም ቆልዑት ተሓጊሶም መፅን ንህብዎም ማለት እዩ። ኣብ ዝተፈላለየ ዓይነት ቦታ ነቲ ቆልዓ ባዕሉ ከይዱ ከምፅእ ወይ ድማ ክህብ ክንደፋፍኦ ኣለና። ብጣዕሚ ሓጋዚ እዩ ድኸውን ማለት እዩ። ኣብ ዝኾነ ነገር ባዕልና ተደፋፊእና እንድሕር ንምፀሎም ኮይና ከምኡ እውን ዋላ ብስፔዛ ማለት እዩ ስፔዛ ንገብረሉ ግዜ እውን ብፍላይ ኣዴታት ነቶም ቆልዑት ሒዝናዮም ክንከይድ ኣለና። እቲ ድኻምን እቲ ከመይ ጌርካ ፅዕርካ ከምተምፀውን ይፈልጡ እዮም። ከምኡ እውን ኣብቲ ሱፐርማርኬት ድኳን ብዙሕ ነገር ክመሃሩ ይኽእሉ እዮም።
ሓደ ሓደ ግዜ እውን ኣብ ምክፋል እውን በዓሎም ክኸፍ ኣለዎም ብፍላይ ኣብቲ ንዕኦም ደድልዮም ነገራት ክወፁ ከሎ በዓልና ገንዘብ ሂብና ክፈልዎ ክንብሎም ኣለና። ምክንያቱ ዝኾነ ዓይነት ድኻምን ፃዕርን ከም ደድልዮ ክፈልጦ ምእንታን እዚ ከዓኒ እቲ ቀንዲ ነገር ከምዚ ገይረ መስርሒ ማለት እዩ ንስ እዩ ከመይ ጌርካ እንካ ንሃባን ይፈልጡ ማለት እዩ። ቆልዓ መሃብ ጥራይ ክፈልጥ የብሉን እሱ እውን ክቕበልን ክህብን ክኽእል ኣለዎ። ኣብ መወዳእታ ድማኒ ነዘን ሓለዋት ሒዝና ድማኒ ንግሆ ማለት እዩ ኣብቲ ናይ ሰላት ቦታ ንኸይድ ኣለና። እዚአን ብፍላይ ደቂ ኣንስትዮ ኣብ ዓመት ክልተ ግዜ ኢና ንኸይድ ማለት እዩ ኣብቲ ናይ ንግሆ ሰዓታት ትስጎዶ ሰላት ልዒድ ንኸይድ ኣለና። ብፍላይ ኣብ ስዑድያ ደለና ኩላህና እኳ እንተዘይኮይና ሓደሓደ ግዜ ከይደቀስናያቱ ወግሓና ኸሎ ማለት እዩ። እታ መዓልቲ ዒድ ክሳብ ፍርቂ መዓልቲ ብድቃ ዝተሕልፋ ማለት እዩ። እቲ ድበለፀ ግና ንግሆ ቀልጢፍካ ደቂስካ ንግሆ ካብ ንግሆ ክትጅምሮ ከለካ ብጣዕሚ ደስ ይብለካ። ግና ሓደሓደ ግዜ እቲ ግዜ ኣይተኣኸለልካኒ ኣብ ናይ ሰላት ቦታ በፂሕና ኣለና ማለት እዩ። ሰላት ስግዳን ወዲእና ንምለስ ኣለና። ከምዚ ገይረን ድማኒ ነቶም ቆልዑት ክህብዎም ውዒለን እዚአን ቲአን ተረፍ ማለት እዩ ትርእይዎን ዘለኹም ብቐጥታ ምስ ተመለስና ቁርሲ ብፍላይ ኣብ ግዜ ዒድ ገዓት ኢና ከም ልሙድ ማለት እዩ። ዝተፈላለየ ዓይነት ብልዑ እውን ክንጥቀም ንኽእል ኢና። ግና ኣብ ገዛ ይጥቀመሉ ወይን ገዓት ወይን ቅጫ ፍትፍት ማለት እዩ። ብከምዚ ዓይነት ኣገባብ ድማኒ ኣዳሊና ቆሪስና እዚ እውን ኣብ ገዛ ዝዳሎ ናይ ዓድና ናይ ባህልና ስለ ድኾነ ቶም ቆልዑት እውን ስለ ዝለመድዎ ግድነት ዋላ ተሃኪካ ከሎ ኢካ ትገብሮ ማለት እዩ። ካብኡ ብምቕፃል እቲ ንምሳሕን ንቁርሲ ንኸውን ምስ ወዳእና ማለት እዩ ኣብቲ ካልኣይ ወይ ድማ ሳልሳዒድ ነቶም መቆልዑት ማለት እዩ ኣብ መፃወቲ ቦታ ወሲድና ከነዛናግዖም ንኽእል ኢና። እዚ እውን ከም ልሙድ ማለት እዩ ከምኦም ድሕዝዎ ድሕር ዳኣኒ ቆፂርካዮም ኔርካ ማለት እዩ ኣብ ከምዚ መዓልቲ ክወስተኩም የተልካዮ ንዝኾነ ቆልዓ ክትወስተ ኣለካ። እንድሕር ዳ ደይ ትወስቱ ኮይንካ ድማ ካብ መጀመርትኡ ኣብ ከምዚ ዓይነት ቦታ ኣይንኸይድና ኣብ ገዛኢና ንሕንልፎ ንብሎ ማለት እዩ። እዚ ትርእይዎ ዘለኹም ሪያድ ፓርክ ይበሃል ማለት እዩ። ንዘይትፈልጥዎ ሰባት ብጣዕሚ ንቆልዑት ደስ ዘብል ቦታ እዩ። ከተኣቱ ከለካ እውን ንዓበይቲ ይኽፈሎ እዩ ንዓበይቲ 10 ሪያል ማለት እዩ። ንቆልዑት ድማ እዚ መፃወቲ ቦታታት ከም ድሌቶም ፀፀኒሖም ክፃወትሉ ክኽእሉ እንድሕር ደሊና ማለት እዩ ኣብ ኢዶም ሰዓት ንኣስረሎም ንሓደ ቆልዓ ብ50 ቅርሺ ኣሲርና ከነፃወቶም ለታ መዓልቲ ንኽእል ኢና። ብጣዕሚ ደስ ዘብል ቦታ እዩ። ከምኡ እውን እቲ ሓደሓደ መዛወሪ ወይ ንሳቶም ዝደልዩ ቦታ መሪፅና ድማ ኣብቲ መዓልቲ እቲ ክንወስቶም ኣለና። ምክንያቱ እዚ ኣብ ዝኾነ መዓልትታት ኣብ ዝኾነ ሰዓት ክንወስቶም ኣይንኽእል ኢና። ኩሉ ነገር ነቲ ቆልዓ ንገብረሉ ብሰበብ ክኸውን ኣለዎ ወይ ነቲ ቆልዓ ሰሪሑ ድዩ ኣፅኒዑ ድዩ ኣብ ዝፀዓረሉ ግዜ ነርና ማለት እዩ ክነናፍሶም ክነውፅኦም ኣለና። እቲ ንዓበይቲ ደስ ዝብሎም ካልእ እዩ፣ ንዕኦቶም ነቶም ቆልዑት ደስ ዝብሎም ድማ ካልእ ስለ ዝኾነ ኩሉ ኣብ ግምት ክንዕትዎ ኣለና። እቲ ሓደ እቲ ፍልልይ ማለት እዩ እቲ ምውሳን ኣብ እቲ መዓልቲ ንመርፆ እቲ ምውሳን ናይ ወለዲ ይኸውን ማለት እዩ። ብከምዚ ጌርና ከዓኒ ተዘናጊዕና ተሓጊስና ከንሕልፎ ንኽእል ኢና። ስለዚ ዝኸበርኩም ኣሕዋት ካብ መጀመርያ ክሳብ መወዳእታ ተኸታተልኩምኒ ብጣዕሚ እየ ደመስግነኩም። ኣብ ተመሳሳሊ ኣብ ካልእ ስራሕ ክሳብ ንራኸብ ሰላም ሰላም ንኹልኹም።